ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 28 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ማሕበራዊ ኣገልግሎት ከተማ ኣስመራ ንምምዕባልን ንምስፋሕን ዝተዳለወ መጽናዕታዊ ጽሑፍ ንዘተ ቀሪቡ። ሃገራዊ ኮርፖሬሽን መድሕን ኤርትራ ዓቕሚ ምሕደራ ብቦርድ ዝካየዳ ትካላት ዘበርኽ ሰሚናር ወዲቡ። ኣብ ንዞባ ኣስማጥ ባህላውን ስፖርታውን ቅነ ኣብያተ ትምህርቲ ተኻይዱ። ኣብ ናይጄርያ ብግጭትን መጥቃዕትታትን ናይ ዝተቐትሉ ሰባት ቁጽሪ 34,000 በጺሑ። ኣብ መንጎ ሓይልታት ጸጥታ እስራኤልን ፍልስጤማውያንን ሓድሽ ግጭት ተወሊዑ። ምምሕዳር ፕሬዚደንት ትራምፕ ካብ ኒውክሌሳዊ ስምምዕ ኢራን ከይወጽእ ቻንስለር ጀርመን ጸዊዓ። ማሕበራዊ ኣገልግሎት ከተማ ኣስመራ ንምምዕባልን ንምስፋሕን ዝተዳለወ መጽናዕታዊ ጽሑፍ ዘተ ተኻይድሉ። ወኪል ኤሪና ቢንያም ፍስሓጽዮን ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ማሕበራዊ ኣገልግሎት ከተማ ኣስመራ ንምምዕባልን ንምስፋሕን ብምምሕዳር ዞባ ማእከል ተመሪሑ ብማእከል ካርታን ሓበሬታን ኤርትራ ዝተዳለወ መጽናዕታዊ ጽሑፍ ብ26 ሚያዝያ ንዘተ ቀሪቡ። ኣብቲ ናይ ሓደ መዓልቲ ዘተ ብደረጃ ሃገር ላዕለዎት ኣወሃሃድቲ መደባት ልምዓት፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ፣ ጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ካልኦት ሰበ ስልጣን መንግስትን ተረኺቦም ነይሮም። ኣብቲ ኣጋጣሚ ከተማ ኣስመራ ብኹልንትናኣ ዝተማልአን ጽፉፍን ማሕበራዊ ኣገልግሎት ንኽህልዋ ዝሕግዝ እማመታት ዘጠቓለለ ዝርዝራውን ዓሚዩቕን መጽናዕታዊ ጽሑፍ ቀሪቡ። እቲ ብጆሜትራ ጌታቸው መርሃጽዮን ካብ ቤት ጽሕፈት ፕረዚደንት ዝቐረበ ጽሑፍ፣ ቀረብን ጠለብን ማይ ከተማ ኣስመራ፣ ምዕባለ ኤሌክትሪክሲቲን ጸሓያዊ ጸዓትን፣ መስመር ረሳሕ ፈሳስን ጽሬት ከተማን፣ ኣገልግሎት መጓዓዝያን ጽገና ጽርግያን፣ ክረምታዊ ተፋሰስን ማይ ኩዖታትን፣ ዕዳጋ ኣሕምልትን ፍረታትን፣ ከምኡውን መኽዘኒታት ማይን ካልእን ዝጥርንፍን ብዕምቆት ዝፍትሽን እዩ። ጆሜትራ ጌታቸው ኣብ መግለጺኡ፣ ቀረብ ማይ ከተማ ኣስመራን ዝርግሐኡን፣ ምንጭን መገብቲ ዲጋታትን፣ ዝርግሐ ሻምብቆታትን ማይን ንዘሎ ሕጽረታትን ብዝርዝር ድሕሪ ምብራህ፣ ኣብ ወቕቲ ክረምቲ ኣብ ኣስመራን ከባቢኣን ዝዘንብ ዝናብ ማይ ኩዖታቱ ተለልዩ ብግቡእ ክኽዘን እንተኽኢሉ፣ ኣስመራ ጸገም ማይ ከም ዘይብላ ኣስሚሩሉ። ህዝቢ፣ መንግስቲ ብዝደጎሞ ስማዊ ክፍሊት ኣገልግሎት ማይ ከም ዝረክብ ዝሓበረ ጆሜትራ ጌታቸው፣ ኢንዱስትሪታትን ዓበይቲ ትካላትን ግና ብኸምኡ ክቕጽል ስለ ዘይከኣል፣ ናይ ታሪፍ ምትዕርራይ ክግበር ምዃኑ ሓቢሩ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውላይ ኣብ ዘስምዖ መደረ፣ እቲ ዝቐረበ መጽናዕቲ ዝርዝራውን ስእሊ ዝህብን ምዃኑ ጠቒሱ፣ ደረጃ ብደረጃ ንምትግባሩ ምምሕዳር ዞባ ዝከኣሎ ከም ዝገብር ገሊጹ። ኣብ መወዳእታ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ፣ ኣስመራ ከም ማእከል ምምሕዳር መንግስቲ መጠን ኣብቲ መጽናዕቲ ካብ ዝተጠቕሱ ናይ ቀዳምነታት ቀዳምነት ተለልዮም መድረኽ ብመድረኽ ክስርሓሎም ምዃኑ ብምሕባር፣ ኣብ ኣስመራ ጥራይ ዘይኮነ ብደረጃ ዞባታት ዝተታሕዘ ሓያሎ ናይ ልምዓት መደባት እውን ከም ዘሎ ኣፍሊጡ። ሃገራዊ ኮርፖሬሽን መድሕን ኤርትራ ዓቕሚ ምሕደራ ብቦርድ ዝካየዳ ትካላት ዘበርኽ ሰሚናር ወዲቡ። ሃብቶም ፍረዝጊ ዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። ሃገራዊ ኮርፖሬሽን መድሕን ኤርትራ ዓቕሚ ምሕደራ ብቦርድ ዝካየዳ ትካላት ዘበርኽ ሰሚናር ብ26ን 27ን ሚያዝያ ኣብ ሆቴል ኣስመራ ፓላስ ኣካይዱ። እቲ ኣባላት ቦርድ ናይተን ትካላት ዝተሳተፍዎን ብምትሕብባር ካብ ዘፕ ሬ ዝተባህለ ኬንያዊ ናይ ዳግመ መድሕን ኩባንያ ዝመጸ ክኢላ ዝተኻየደን ሰሚናር፣ ተራን ሓላፍነትን ቦርድ ኣብ ሓደ ትካል፣ ስልጣን ቦርድ ኣብ ምሕደራን ምክትታልን ዋኒናት፣ ናይ ኤርትራ መርሓ ምሕደራ ዋኒናት፣ ምክልኻል ክሳራታት፣ ኣተሓሕዛ ዓሚል፣ ከምኡውን ዝምድና ወነንቲ ብርክታትን ምምሕዳርን ዝብሉ ኣርእስታት ዘጠቓለለ እዩ። ብተወሳኺ፣ ወሰንቲ ኣዕኑድ ኣብ ቅኑዕ ምሕደራ ዋኒን፣ ቦርድ ከስተብህለሎም ዝግባእ ጉዳያት፣ ምሕደራ ሓደጋ፣ መስርሕ ምምራጽ ንቦርድ ዝመርሕ ሰብን ከማልኦም ዝግብኦ ረቋሒታትን፣ ስትራቴጂያዊ ውጥን፣ ውሽጣዊ ፖሊስን ምጽብጻብን፣ ከምኡውን ካልኦት ሸነኻት ኣብ ዘተኮረ ኣርእስታት ኣስተምህሮን ዘተን ተኻይዶም። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ንዕላማን ትጽቢት ውጽኢትን ናይቲ ሰሚናር ኣመልኪቱ ኣብ ዝሃቦ ሓበሬታ፣ እቲ መደብ ኣካል ናይቲ ኣፍልጦ ኣባላት ቦርድ ትካላት ዝያዳ ንምብራኽ በብግዜኡ ዝውደብ ሞያዊ ሰሚናራት ምዃኑ ገሊጾም። ኣቶ ዘርኡ ኣስዒቡ፣ ኣባላት ቦርድ ናይ ትካላት ድሕሪ ዝተወሰነ ዓመታት ስለ ዝቀያየሩ፣ ክኢላታት እናዓደምካ ተመሳሳሊ ናይ ዘተን መዕበያ ኣፍልጦን መደባት ምውዳብ ኣገዳሲ ምዃኑ ብምጥቃስ፣ በዚ ናይ ክልተ መዓልታት መደብ ተራ፣ ሓላፍነትን ተሓታትነትን ኣባላት ቦርድን ዝምድንኦም ምስ ወነንቲ ብርክን ከምኡውን ናይ ምብህሃልን ምምልላእን መንፈስ ክዓቢ ትጽቢት ከም ዝግበር ኣብሪሆም። ሕጂ እቲ ትጽቢትና እንታይ እዩ? እዞም ቦርድ እዚኣቶም ተማሂሮም ኣብ ግብሪ ንኸውዕልዎ እዩ። ኣብ ግብሪ ውዕሎም መጽሓፍታት ተዋሂቦም ኣለዉ፣ ሪዲንግ ማቴሪያል ተዋሂቦም ኣለዉ። እዚ ከምዚ ዝኣመሰለ ትምህርቲ ከዓኒ ኣብ ከክልተ ሰለስተ ዓመት ክኢላታት እናምጻና ክንቅጽሎ ኢና። ምክንያቱ እቶም ሕጂ ዘለዉ ቦርድስ ካልኦት እውን ክኾኑ ይኽእሉ እዮም ቀጺሎም። ሕጂ ነዚኦም ዘምጻናዮም ንሕና ቅድሚ 2 ዓመት ናህና ቦርድ ካልኦት እዮም ነይሮም። ሕጂ ሓደሽቲ ቦርድ ተመሪጾም ከዓ ስለ ዘለዉ ነቶም ሓደሽቲ ቦርድ ከዓ ብዝበለጸ ትምህርቲ ንክረኽቡ እዩ። ሕጂ እንታይ እዩ እታ ስራሕ ትሰርሓ ዘለኻ እንታይ እያ ትሰርሕ ዘላ ክፈልጥ ኣለዎ። እቲ ቦርድስ ግድነት ናይ ኢንሹራንስ ፍልጠት ኣልዎ ኣይኮነን ዝመጽእ፣ ወይ ከዓ ናይ ኮካ ኮላ ኣፍልጦ ኣልዎ ኣይኮነን ዝመጽእ፣ ወይ ናይ ቴሌኮሙኒኬሽን ኣፍልጦ ኣለዎ ኣይኮነን ዝመጽእ። ግን ካብ መጀመርያ ጀሚሩ እንታይ እዛ ትካል ትገብር፣ እንታይ ሓላፍነተይ፣ ኣብ ምንታይ እንታይ ሕጂ ዲማርኬሽን ኣሎ። ዲማርኬሽን ትብሎ እቶም ነቲ ትካል ዝመርሕዎ ማኔጅመንት ዝበሃሉ ሓላፍነት ኣለዎ። ካብኡ ሓሊፉ ከዓ እቲኣቶም ተቋጻጺሮም እቶም ነቲ ትካል ዝመርሕዎ ዘለዉ ሰባት ብትኽክል ብሕግን ስነ ስርዓት ተኸቲሎም በቲ ኢንተርናሽናል ቅቡል ዝኾነ ናይ ምሕደራ ይኸዱ ምህላዎም ከዓ ክቆጻጸሩ ክኽእሉ ኣለዎም። ሕጂ እቲ ትጽቢት ወይ at the end of the day ሕጂ እቲ ትጽቢት ዘሎ ከ ድሕሪ ትምህርቲ እንታይ እዩ? ኣብ ግብሪ ንምውዓል እዩ። ኣብ ግብሪ ንኸውዕልዎ ከዓ ጸገም ዘሎ ይመስለኒ። ባህላዊ ውርሻታት ንምዕቃብ፣ ሃገራዊ ክብርታት ንምስራጽን ስፖርታዊ ንጥፈታት ንምብርባርን ዝዕላማኡ ልዕሊ 500 ተምሃሮ ዝተሳተፍዎ ቅነ ኣብያተ ትምህርቲ ንኡስ ዞባ ኣስማጥ ካብ 20 ክሳብ 22 ሚያዝያ ተኻይዱ። ኣብቲ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ዝተረኽበሉ ኣጋጣሚ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ሳልሕ መሓመድ ኣብ ዝሃቦ መብርሂ፣ እቲ ቅነ ኣካል ንጥፈታት ትምህርቲ ምዃኑ ጠቒሱ፣ ንተምሃሮ ምስ ባህሎም፣ ልምድታቶምን ክብርታት ሕብረተሰቦምን ዘተኣሳስሮም ሓያል ቀለቤት ከም ዝኾነ፣ ከምኡውን ስሉሳዊ ዝምድና ንምዕዛዝን መስርሕ ምምሃርን ምስትምሃርን ንምብራኽን ዘለዎ ረብሓ ብቐሊል ከም ዘይጥመት ሓቢሩ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ብግድኡ፣ እቲ ቅነ ዝምባለን ዓቕምን ተምሃሮ ንምፍታሽን ንምልላይን ሓጋዚ ምዃኑ ብምግላጽ፣ ቀጻልነቱ ንምውሓስ ምምሕዳር እቲ ንኡስ ዞባ ኣበርክትኡ ከም ዘዕዝዝ ገሊጹ። ኣቶ ዓሊ ማሕሙድ ድማ፣ ከምዚ ዝበለ መደባት ንምድንፋዕ ምምሕዳር ዞባ ዓንሰባ ኣበርክቶ ከም ዝገብር ገሊጹ። ነበርቲ ኣርባዕተ ዓድታት ምምሕዳር ከባቢ ሓውሲ ከተማ ማይምነ ኣብ ሰሙን ሰለስተ ግዜ እናወፈሩ ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣካየድቲ ስራሕ ምምሕዳር እቲ ከባቢ ኣቶ ዑመር ጃብር ኣብ ዝሃቦ ሓበሬታ፣ ነበርቲ ዓዲ ባሪ፣ ሓበናት፣ ሑፋትን እምባ ዓርባን ብጉጅለታት ተወዲቦም ብፍግረ መሬት ዝተሃስየ ከባቢታት ኣብ ምፍዋስን ናይ ሕርሻ መሬት ኣብ ምዝላይን ተጸሚዶም ከም ዘለዉ ብምግላጽ፣ ንተሳታፍነት ደቂ ኣንስትዮ ሞጊሱ። ተሳተፍቲ ኣብ ዝሃብዎ ርእይቶ፣ ዘካይድዎ ዘለዉ ንጥፈታት ትሕተ ባይታዊ ማይ ብምህብታም ምህርቶም ኣብ ምስሳን እወታዊ ተራ ከም ዘለዎ ብምእማን ይዓዩ ከም ዘለዉ፣ ንምዕዋቱ ድማ ኣበርቲዖም ከም ዝሰርሑ ኣረጋጊጾም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ፍልስጤማውያንን ኣንጻር ፖሊሲታት እስራኤል ዘካይድዎ ዘለዉ ናይ ተቓውሞ ሰልፊ ሎሚ 28 ሚያዝያ ኣብ ዝቐጸለሉ ብዝተወልዐ ግጭት ሰብኣዊ ክሳራ ወሪዱ። በዚ ኣብ መንጎ ሰልፈኛታትን ሓይልታት ጸጥታ እስራኤልን ዝተኸስተ ግጭት ብውሕዱ ሰለስተ ፍልስጤማውያን ክቕተሉ እንከለዉ ኣስታት 900 ከም ዝቖሰሉ ማዕከናት ዜና ኣቃሊሐን። ብመሰረት ጸብጻባት፣ ካብ ዝሓለፈ ወርሒ መጋቢት ንደሓር ኣብ ውሽጢ ሓሙሽተ ሳምንታት ብዝተኸስተ ተመሳሳሊ ግጭታት ናይ ዝተቐትሉ ፍልስጤማውያን ቁጽሪ ናብ 44 ክብ ከም ዝብል እንከሎ፣ ናይ ዝቖሰሉ ቁጽሪ ድማ ናብ ኣስታት 2500 ደይቡ ኣሎ። ኣምባሳደር ርእሰ ምምሕዳር ፍልስጤም ኣብ ውድብ ሕቡራት ሃገራት ሪያድ መንሱር፣ ባይቶ ጸጥታ ኣብ ልዕሊ ፍልስጤማውያን ንዝወርድ ዘሎ ግፍዒ ንምግታእ ቅልጡፍ ስጉምቲ ክወስድ ጸዊዑ ኣሎ። ኣቐዲሙ ኣምባሳደር ሪያድ መንሱር፣ እዚ እስራኤል ተካይዶ ዘላ መጥቃዕትታት ብነጻ ኣህጉራዊ ጉጅለ ክጻረ ምጽውዑ ይዝከር። ቻንስለር ጀርመን ኣንገላ መርከል፣ ምምሕዳር ፕሬዚደንት ዶናልድ ትራምፕ ንኒውክለሳዊ መደባት ኢራን ኣመልኪቱ ካብ ዝተበጽሐ ስምምዕ ከይወጽእ ተማሕጺና። ቻንስለር መርከል ነዚ ጻውዒት እዚ ዘቕረበት ብ27 ሚያዝያ ኣብ ኣሜሪካ ምስ ፕሬዚደንት ትራምፕ ኣብ ዘካየደቶ ርክብ እዩ። መርከል ኣብቲ ዝተኻየደ ርክብ ኣብ ዝሃበቶ መግለጺ፣ ስምምዕ ኢራን ንዓለማውን ዞባውን ጸጥታ ኣገዳሲ ምዃኑ ብምሕባር፣ ፕሬዚደንት ትራምፕ ዝወጠኖ ናይ ምውጻእ መደብ ዳግመ ግምት ክገብረሉ ጸዊዓ። ይኹን እምበር ፕሬዚደንት ትራምፕ ሃገሩ ምስ ኢራን ሓድሽ ስምምዕ ክትገብር ከም እትኽእል ካብ ምግላጽ ሓሊፉ ነቲ ኣቐዲሙ ዝተበጽሐ ስምምዕ ብዛዕባ ምትግባር ዝሃቦ መግለጺ የለን። ፕሬዚደንት ፈረንሳ ኢማኑኤል ማክሮን ኣብ ዝሓለፈ ቀረባ መዓልታት ኣብ ኣሜሪካ ኣብ ዝገበሮ ወግዓዊ ዑደት ምምሕዳር ፕሬዚደንት ትራምፕ ካብቲ ስምምዕ ከይወጽእ ምጽውዑ ይፍለጥ። ፕሬዚደንት ዶናልድ ትራምፕ እዚ ኢራን ኒውክለሳዊ መደባታ ከተጉድል ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ኣብ 2015 ዝተበጽሐ ስምምዕ ንሃገሩ ኣርባሓ ከም ዘይኮነ እዩ ዝሕብር። ብ27 ሚያዝያ ኣብ ዲሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምጥሓል ጃልባ ብውሕዱ 47 ሰባት ከም ዝሞቱ ማዕከናት ዜና ኣቃሊሐን። እታ ጃልባ ብሰንኪ ግጭት ንዝተመዛበሉ ግዳያት ጽዒና ኣብ ሰሜናዊ ምብራቕ እታ ሃገር ንዘሎ ሩባ እናሳገረት እንከላ እያ ተገምጢላ። በቲ ሓደጋ ሓያሎ ደሃዮም ዝጠፍአ ስለ ዘለዉ ቁጽሪ ምዉታት ክብ ክብል ከም ዝኽእል ተኣሚቱ ኣሎ። ብዙሓት ዜጋታት ዲሞክራሲያዊት ሪፐብሊክ ኮንጎ ኣብ ሃገሮም ተኸሲቱ ካብ ዘሎ ጸጥታዊ ስግኣት ንምህዳም ኣብ ዝፍትኑሉ ንባህርያውን ሰብ ሰርሖን ሓደጋታት ክቃልዑ ምጽንሖም ጸብጻባት የረድኡ። ኣባል ሃገራት ምትእኽኻብ ደቡባዊ ምብራቕ ኤስያ ማለት ኣስያን ዞባዊ ጸጥታ ንምውሓስ ጻዕረን ከደንፍዓ ተረዳዲአን። እቲ ምርድዳእ መራሕቲ ናይቲ ን10 ሃገራት ዝጥርንፍ ምትእኽኻብ ኣብ ሲንጋፖር ኣብ ዘካየድዎ ዘለዉ ርክብ እዩ ተበጺሑ። እተን ሃገራት ኣብቲ ዞባ ክኽሰት ንዝኽእል ጸጥታዊ ስግኣት ብሓፈሻ ሽበራዊ ተርእዮታትን መጥቃዕትታት ሳይበርን ድማ ብፍላይ ንምግታእ ክተሓጋገዛ ምዃነን ገሊጸን ኣለዋ። ሚኒስትራት ጉዳያት ወጻኢ ናይዚ ንብሩነይ፣ ካምቦድያ፣ ኢንዶኔዥያ፣ ማሌዥያ፣ ላኦስ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝሓቁፍ ምትእኽኻብ ብ27 ሚያዝያ ተመሳሳሊ ስምምዓት ከም ዝኸተሙ ይፍለጥ። እተን ሃገራት ቁጠባዊ ዝምድነአን ንምድንፋዕ ክሰርሓ ኣብ ዝሓለፈ ወርሒ መጋቢት ከም እተረዳድኣ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ኤርትራዊ ፕሮፌሽናል ተቐዳዳማይ ደቡብ ኣፍሪቃዊት ክለብ ዳይሜንሽን ዳታ ናትናኤል ብርሃነ ኣብ ወርሒ ግንቦት ካብ ዕለት 4 ኣብ ዝጅምር ሓደ ካብ ሰለስተ ዝዓበዩ ናይ ግራንድ ቱር ውድድራት ዓለምና ዝኾነ ጂሮ ዲ ኢጣልያ ክሳተፍ እዩ። ኣብዚ ንመበል 101 ግዜኡ ዝካየድ ውድድር ክለብ ዳይሜንሽን ዳታ ሓጽያቶም ምስ ዝቐነየት ተቐዳደምቲ ተሰሪዑ ዝነበረ ናትናኤል ኣብዚ እዋን እዚ ግን ምስ ካልኦት ተወሰኽቲ ሸውዓተ ተቐዳደምቲ ሱታፊኡ ኣብዚ ውድድር እዚ ርጉጽ ኮይኑ ኣሎ። ሓምሻይ ናይ ግራንድ ቱር ውድድሩ ዘካይድ ዘሎ ናትናኤል ኣብ ጂሮ ዲ ኢጣልያ ምስ ደጋንቱ ሉዊስ ሜንቴጀስ፣ ኣንቶን ኢጎር፣ ሪያን ጊብሶን፣ ኪንግ ቤንጃሚን፣ ቤን ኮነር፣ ጃኮስ ቫን ረዘንበርግ፣ ጃኮ ቨንተር እዩ ተሳተፊ እዚ ውድድር እዚ ክኸውን። ናይ ሎሚ ዓመት ጂሮ ዲ ኢጣልያ ኣብ እስራኤል ከተማ ኢየሩሳሌም ዝጅምር ኮይኑ ተሳተፍቲ ነተን ሰለስተ መድረኻት ኣብታ ሃገር እዮም ከካይድወን። 18 መድረኻት ዝሓቖፈ ጂሮ ዲ ኢጣልያ 27 ግንቦት ኣብ ማእከል ከተማ ሮማ ክዛዘም እዩ። ምስ ክለቦም ዳይሜንሽን ዳታ ኣብ ናይ ወርልድ ቱር ደረጃ ዘለዎ ቱር ሮማንዲ ዝሳተፉ ዘለዉ መርሃዊ ቅዱስን ኣማኑኤል ገብረ እግዚኣብሔርን ትማሊ ኣብ ሳልሳይ መድረኽ ናይ ግዜ ውድድር ኣካይዶም። ናይ ትማሊ ናይ ግዜ ውድድር ኣብ 9.9 ኪሎ ሜተር ዝተዘርግሐት እያ ነይራ። ነዛ ናይ ዓቐበት ናይ ግዜ ውድድር ናይ ክለብ ስካይ ኤጋን በርናል ብ25 ደቂቕን 10 ካልኢትን ክዕወተላ እንከሎ፣ 3 ደቂቕን 27 ካልኢትን ዝደሓረ መርሃዊ ቅዱስ መበል 50፣ 4 ደቂቕን 18 ካልኢትን ዝደሓረ ኣማኑኤል ገብረ እግዚኣብሔር ድማ መበል 66 ተርታ ከም ዝተሰርዑ ተፈሊጡ። በዚ መሰረት ብሓፈሻዊ ግዜ ፕሪሞዝ ሮግሊች ናይ ክለብ ሎቶ ጃምቦ ገና መሪሕነቱ ኣብ ምልክት ሕቶ ኣይኣተወን። መርሃዊ 3 ደቂቕን 54 ካልኢትን ድሒሩ ኣብ መበል 44 ተርታ ክስራዕ እንከሎ፣ ኣማኑኤል ገብረ እግዚኣብሔር ድማ 6 ደቂቕን 13 ካልኢትን ድሒሩ ኣብ መበል 60 ደረጃ ይርከብ። መርሃዊ ቅዱስ ካብ መንእሰያት ትሕቲ 25 ዓመት ኣብ ሻምናይ ተርታ ተሰሪዑ ኣሎ። ሎሚ ተቐዳደምቲ ኣብ ራብዓይ መድረኽ 149.2 ኪሎ ሜተር ክሽፍኑ እዮም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።